ሰላም፣ ከመይ ኣለኹም ኩልኹም ተኸታተልቲ ናይ ቻነል እዚ? ኣብ ዘለኹም ፈጣሪ ፍቕርን ሰላምን ዓወትን ብልጽግናን ክበኩም እናተመነኹ ናይ ሎማዓንቲ ፕሮግራምና ተጀሚሩ ኣሎ። ሎማዓንቲ ከምቲ ልሙድ ኣብ ህይወትና ከዕብየናን ለውጢ ከምጻልናን ገለ ከነቓቕሓና ንኽእል እዩ ዝበልኩ ፕሮግራም ሒዘልኩም መጽእ ኣለኹ። ቅድሚ ናብቲ ፕሮግራምና ምስጋርና ግን፣ እቶም ንመጀመርያ ናብቲ ቻነል ትመጹ ዘለኹም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ጽቐጥዋ፣ ምእንቲ ሓደሽቲ ቪድዮታት ከነውርድ ከለና ኖቲፊኬሽን ክመጸኩም። ብዙሓት ሰባት ትጠፍኣና ኣለኻ፣ ቀልጢፍካ ቪድዮ ግበረልና ከምቲ ዝበልኩምኒ መሰረት፣ ብዝተኻእለኒ መጠን ካብ ሕጂ ጀሚረ ኣብ ሰሙን ሓንቲ ቪድዮ ከውርደልኩም ክፍትን እየ። ድሓር ቀስ እንዳበልና ግዜ እንድሕር ረኺበ ከዓ ናብ ክልተ ከነሰጋግራ ክንፍትን ኢና። ስለዚ ናብቲ ፕሮግራምና ንኺድ። እምበኣር ከምቲ ኣቐድም ኣቢለ ዝነገርኩኹም ሎማዓንቲ ኣዝያ ወሰንቲ ዝኾና ክልተ ነጥብታት ሒዘልኩም መጽእ ኣለኹ። እዘን ክልተ ነጥብታት ናይ ብዙሓት ሰባት ሕቶ መልሲ ክኸውን ይኽእል ኢለ ዝኣምነን ክልተ ነገራት እየን። ብዝተፈላለየ ግዜ ሰባት ሓንቲ ሕቶ ሓቱኒ እዮም። ንሳ ከዓ ኣቤል፣ ሕጉስ ህይወት ክንመርሕ እንታይ ክንገብር ኣለና? ምንጪ ሕጉስ ህይወት እንታይ እዩ? ምንጪ ዓወት እንታይ እዩ? ኢሎም ብዝተፈላለየ ግዜ ሓቱኒ እዮም። ብፍላይ ከዓ ምንጪ ናይ ሕጉስ ህይወት እንታይ ኢሎም ሓቱኒ እዮም። ምክንያቱ ዝተፈላለዩ ሰባት ብዙሕ ነገራት እዮም ዝገብሩ ንሓጎስ። መቸም ኣብዚ ምድሪ ሕጉስ ክኸውን ዘይደሊ ሰብ የለን ኢለ እየ ዝኣምን። እቶም ጥዑያት ዝኾንና ብምሉእና ሕጉስ ህይወት ክንነብር ኢና ንደሊ። ዳትስ ዋይ ኢና ከዓ ብዙሕ ጻዕርን ብዙሕ ነገራትን ንገብር ኣብ ህይወትና። እንተኾነ ግን ሓጎስ ካብ ደገ ኣይመጽን እዩ። ካብ ደጋዊ ነገር፣ ካብ ማተርያል ዝኾኑ ነገራት፣ ካብ ነገራት፣ ካብ ገንዘብ፣ ካብ ንብረት ሓጎስ ኣይመጽን እዩ። ሓጎስ ክመጽእ ተኾይኑ ኣብ ውሽጥና እዩ ዝፍጠር። ነዚ ሓጎስ እዚ ክፈጥረልና ዝኽእል ከዓ ክልተ መሰረታውያን ነገር ኣዝየን ኣገድስ ነጥብታት ሎማዓንቲ ክንርኢ ኢና። እምበኣርከስ እተን ክልተ ነጥብታት ንበልናየን ሎማዓንቲ ሓንቲ ይቕሬታ ክትኮን ከላ፣ እታ ሓንቲ ከዓ ምስጋና እያ። እዘን ሕጂ ዝነግረኩም ነገራት ብዝተፈላለየ ግዜ ሰሚዕኩሞም ክትኮኑ ትኽእሉ ኢኹም። ርግጸኛ እዛ ቪድዮ ዝሪኣ ዘሎ ብዛዕባ ምስጋናን ብዛዕባ ይቕሬታን ዘይፈልጥ ዳርጋ የለን። እንተኾነ ግን እዚአን ክልተ ነገራት ኣዝዩ ጥሉቕ ጥልቂ ዝኾነ ሰፊሕ ዝኾነ ኣፍልጦ የድልየና እዩ ብዛዕባ እዚ። ምክንያቱ እዚ መሰረታዊ ናይ ህይወትና እዩ። ሓደ ሰብ ሓጎስ እንድሕር ደይብሉ ኣብ ህይወቱ ወላ ሓንቲ ነገር ክገብር ኣይክእልን እዩ። ዝገበረ ተገበረ እውን ናይ ህይወቱ ትርጉም፣ ናይ ምንባሩ ትርጉም እዩ ዝስእን። ስለዚ ሕጉሳት ክንከውን ኣዝዩ ኣገዳሲ። ሕጉሳት ክንከውን ከዓ እዘን ክልተ ነገራት ኣዝየን ኣገደስቲ እየን። በታ ቀዳመይቲ ክጅምር ኢና፣ ብዛዕባ ይቕሬታ። ቅድሚ ብዛዕባ ይቕሬታ ምዝራበይ ሓንቲ ስቶሪ ክነግረኩም። ሓደ ግዜ ሓደ መምህር ንተምሃሮኡ ከምዚ ክብል ሓቲትዎም፣ እስኪ እስኹም ኣብ ህይወትኩም ዝተቐየምኩሞ፣ ኣብ ህይወትኩም ትጸልእዎ ሰብ፣ ኣብ ህይወትኩም ኣብ ውሽጥኹም ሕርቃን ወይ ከዓ ቂም ዝሓዝኩምሉ ሰብ ቁጽሪ መዝግቡ እሞ በቲ ብዝሒ ናይቶም ሰባት ድንሽ ሒዝኩም ምጹ ኢሉ ኣዚዝዎም። ብምሉኦም ተምሃሮ ንጽባሒቱ ክመጹ ከለዉ ገሊኦም ሓሙሽተ ሰባት፣ ገሊኦም ናይ ሓሙሽተ ድንሽ፣ ገሊኦም 10 ድንሽ፣ ገሊኦም ሽዱሽተ ድንሽ ሒዞም መጺኦም። እዞም ሰባት ከምቲ ዝተኣዘዝዎ እቲ መምህር እንታይ ኢልዎም? ሓሙሽተ ሰባት እንድሕር ኣብ ህይወትኩም ዝተቐየምኩሞም ኣሎ፣ ሓሙሽተ ድንሽ ሒዝኩም ምጹ። 10 እንድሕር ኣለኹ፣ 10 ሒዝኩም ምጹ ኢልዎም። ገሊኦም 15፣ ገሊኦም 20 ዝሓዙ ኣብቲ ክላስ እቲ ነይሮም። ብድሕሪኡ እዚ መምህር እንታይ ኢልዎም? ነፍሲ ወከፍ ድንሽ ናይቲ ዝተቐየምኩሞ ሰብ ስም ጸሓፉሉ እሞ ኣብ ፖርሳኹም ኣቐምጥዎ ኢልዎም። ንክልተ ሰሙን ከዓ ኣብ ዝኸድኩሞ ምሳኹም ተሰኪምኩሞ ኪዱ፣ ኣብ ዝኸድኩሞ ምሳኹም ሒዝኩሞ ትኸዱ፣ ናብ ዝኾነ ቦታ ኪዱ፣ ካብ ፖርሳኹም፣ ካብ ጥቓኹም፣ ካብ ሕቖኹም ከይተውርድዎ ኢልዎም። በቲ ትእዛዝ መሰረት እቶም ተምሃሮ ዋላ እኳ ድንግርግር ተበሎም፣ እንተኾነ ግን ነቲ ትእዛዝ ናይ መምህሮም ተቐቢሎም ከይዶም። ድሕሪ ሰሙን ግን ተምሃሮ ከማርሩ ጀሚሮም። ምክንያቱ እቲ ድንሽ ኣብ ቦርሶም በስቢሱ፣ ኣብኡ ተበላሽዩ፣ ጨና ክገብር ጀሚሩ። ልዕሊ ዝኾነ ከዓ ከቢድዎም። ምክንያቱ ኣብ ዝኸድዎ ጉዕዞ ናይ ህይወቶም እዮም ተሰኪሞሞ ዝኸዱ ኣለዉ። ድሕሪ ክልተ ሰሙን ኩሎም ተምሃሮ ተኣኪቦም ናብቲ መምህር መጺኦም። መምህር፣ እዚ ዝበልካና ጌርናዮ፣ እንተኾነ ግን ኣኽለና፣ ሰልቺና። ሕጂ እዚ ኩሉ ግዜ ክልተ ሰሙን ሙሉእ ተሰኪምናዮ። ልዕሊ ዝኾነ ከዓ ጨና ቀቲልና፣ ናብ ሰባት ከማን ክንቀርብ ኣይንኽእልን ኢና ኢሉ ክብሉ ነጊሮሞ ነቲ መምህር። እቲ መምህር ከዓ ከምዚ ክብል ነጊርዎ። ሓደ ነገር እስኪ ክሓተኩም። እዚ ድንሽ ከማን ንክልተ ሰሙን ክትስከምዎ ዘይከኣልኩምሲ፣ ማዕረ ክንደይ ዝጨንውን ከቢድ ርሳሓትን ኢኹም ኣብ ውሽጥኹም ተሰኪምኩም ትኸዱ ዘለኹም? ነቲ ተቐይምኩምሉ ዘለኹም ሰብ፣ እቲ ንስኹም ትገብርዎ ዘለኹም ንዑ ዝጎድእ ዶ ይመስለኩም? ንስኹም ኢኹም ትጉድኡ። ርኢኹም? ሰባት ብዝተፈላለየ ነገር ኣብ ህይወትና ሕማቕ ነገራት ክገብሩ ይኽእሉ እዮም። ኣዝዩ ከቢድ ነገራት ክገብሩ ይኽእሉ እዮም ኣብ ህይወትና። እንተኾነ ግን ብዝተቐየምናዮም ቁጽሪ ነቶም ሰባት ኣይኮንናን ንጎድእ ዘለና፣ ውሽጥና ኢና ንጎድእ ዘለና። ሓንቲ ዝፈትዋ ኣበሃህላ ኣላ። ቂም ማለት መርዚ ሰቲኻ እቲ ዝተቐየምካዮ ሰብ ክመውት ምጽባይ እዩ ትብል ኣበሃህላ ኣላ። ብጣዕሚ ገላጺት እያ ነዚ ርእስቲ እዚ። ተረዲእኹምኒ? ሕጂ ሰባት ብዝተፈላለየ ኣብ ህይወትና ሕማቕ ነገራት ገይሮም ክኾኑ ይኽእሉ እዮም። ኣዝዩ በደል ኣስዒቦምልና ክኾኑ ይኽእሉ እዮም። እንተኾነ ግን ይቕሬታ ማለት ነቶም ሰባት ኣይኮነን ዝጠቅም። ሓደ ሰብ ንዝበደሎ ሰብ ምሕረት ክገብር ከሎ፣ ንዝበደሎ ሰብ ይቕረ ኩንካ ክብል ከሎ፣ ነቲ ሰብ ኣይኮነን ዝጠቕሞ። ነቲ ሰብ ክመሓር ስለ ዘለዎ ኣይኮነን ይቕረ ዝገብረሉ። እሱ ክሓዊ ስለ ዘለዎ እዩ። እሱ ንቕድሚት ክስጉም ስለ ዘለዎ እዩ። እሱ ህይወቱ ክቕጽል ስለ ዘለዎ እዩ ነቲ ሰብ ምሕረት ዝገብረሉ። ዝበዝሐ ሰብ ንሓደ ሰብ ገለ ነገር ክብድሎ ከሎ ስለ ዝተቐየሞ ንዑ ዝጎድኦ ዘሎ ይመስሎ። ንምሕረት ንግበረሉ፣ ግደፎ ዶ፣ ሕደገሉ እንዶ እንድሕር ኢልካያ፣ ኖ፣ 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 ነዚ ሰብዚ ፍጹም ኣይሓድገሉን እየ ይብለካ። ዋይ? ምክንያቱ ነቲ ሰብ ዝጠቕሞ ዘሎ ስለ ዝመስሎ። ኣነ ሓደ ሰብ በዲልኒ ምሕረት ክገብረሉ ከለኹ፣ ይቕሬታ ክገብረሉ ከለኹ፣ ነቲ ሰብ እቲ ኮንኩን ዝጠቕሞ ዘለኹ። ንነብሰይ እየ ዝጥቀም ዘለኹ። እስኪ ሕሰብዎ። ሓደ ሰብ ሕማቕ ኣብ ህይወትኩም ገይርኩም፣ ተፈላሊኹም። ምስ ተፈላለኹም ኣብ መገዲ ሙሉእ መዓልቲ ብዛዕባኡ ክትሓስቡ ትኽእሉ፣ ትውዕሉ ኢኹም። ብሕርቃን ስቶማኮኹም ሓሚምኩም ትውዕሉ። ደሓር ገለ መገዲ ክትርእይዎ ከለኹም፣ እዚ ሰብ እዚ እኮ ጽናሕ ጥራይ ደሓን ክርእየኒ እንድዩ እንዳበልኩም ትኸዱ። ምስ ካልእ ሰባት ብዛዕባኡ ክለዓል ከሎ ሕማቕ ዘረባታት ትዛረቡ። መን ጉዳይ ኣሎ? ንስኹም ኢኹም ተሸኪምኩሞ ትኸዱ ኣለኹም። እቲ ሰብ እቲ እኮ ዋላ ረሲዕኩም እውን ክኸውን ይኽእል። ስለዚ ንቕድሚት ክትስጉሙ ድሕር ደልዩ ኮንኩም፣ ሕጉሳት ክትኮኑ ድሕር ትደልዩ ኮንኩም፣ ምሕረት ክትገብሩ ኣለኩም፣ ይቕሬታ ክትገብሩ ኣለኩም፣ ቂም ካብ ህይወትኩም ከተወግድዎ ኣለኩም። እቲ ዝገርም ነገር ብሳይንስ ተጸኒዑ ምንጪ ናይ መብዛሕትኡ ሕማማት ኣብ ውሽጢ ቂም ስለ ዘለና እዩ። ብዙሕ መጽናዕቲ ተገይሩ ቀንዲ ምስጢር ናይዚ ሕማማት እዚ ቂም ኮይኑ ጸኒሑ። እቲ ዝገርም ነገር ቂም ኣእምሮና ስለ ዝቆጻጸሮ ገለገለ ሰባት እግሮም ከማን ክንቀሳቐስ ኣይክእልን እዩ። ፓራላይዝ ኮይኖም ኣብ መንበር ኮፍ ኢሎም ትሪኦም። ኣብ ውሽጦም ጽልኢ ስለ ዝሕዙ እዮም፣ ኣብ ውሽጦም ቂም ስለ ዝሕዙ እዮም። እዚ ቀሊል ነገር ከይመስለኩም። ስለዚ ኣብ ህይወትኩም ዝተቐየምኩምዎ ሰብ እንድሕር ኣሎ፣ ምሕረት ግበርሉ፣ ይቕሬታ ግበርሉ። ነቲ ሰብ ክትጠቕምዎ ኢልኩም ዘይኮንኩምሲ፣ ንስኹም ህይወትኩም ክትቅጽሉ ስለ ዘለኩም፣ ንስኹም ንቕድሚት ክትስጉሙ ስለ ዘለኩም፣ ንስኹም ህይወት ክትነብርዋ ስለ ዘለኩም፣ ነፍሲ ወከፍ መዓልቲ ኣስተማቒርኩም ብሕጉስ ህይወት ክትመርሕዋ ስለ ዘለኩም ኢኹም ምሕረት ትገብሩ ነቲ ሰብቲ። ቀዳመይቲ ርእስትና እዚኣ እያ። ካልኣይቲ፣ ምስጋና። ክንደይ ካባና ኢና ነመስግን? ምስጋና ክብለኩም ከለኹ ንሓደ ጽቡቕ ዝገበረልካ ቴንኪዩ ምባል ማለት ኣይኮነን። ኣብ ነፍሲ ወከፍ መዓልቲ ህይወትና ክነመስግኖ ንኽእል ብጣዕሚ ብዙሕ ነገራት ኣሎ። እዚ ነስተንፍሶ ዘለና ኣየር ንሓንቲ ሰዓት፣ ንሓንቲ ሰዓት ግደፎ፣ ን10 ደቂቕ ተዝቋረጽ ነይሩ፣ እንታይ ምኾንና ኢልኩም ሓሲብኩም ትፈልጡ ዶ? ኣብ ውሽጥና ዘሎ ኦርጋን ብምሉኡ፣ ስርዓተ ምስትንፋስና ብምሉኡ ከመይ ከም ዝሰርሕ ሓሲብኩምሉ ትፈልጡ ዶ? ነዚኣ ትምልከት ከኣ ሓንቲ ስቶሪ ክነግረኩም። ሓደ ግዜ ሓደ ሰብኣይ ዕብይ ኢሎም ሰብኣዮም ብናይ ምስትንፋስ ሕማም ምኽንያት ናብ ሕክምና ሓሚሞም ይኸዱ። ኣብቲ ሕክምና ምስ ኣተዉ ከባቢ 3 ሰዓት ኦክስጅን ተገይሩሎም ክትትል ክግበረሎም ጸኒሑ። ብድሕሪ እዚ ግን ሓውዮም። ምስ ሓወዩ ዶክተር ቢል ሒዙሎም መጺኡ፣ ክፍሊት ማለት እዩ፣ ነቶም ሰብኣይ ይህቦም። ሰብኣይ ርኢ ምስ ኣበልዎ ክነብዑ ጀሚሮም። ዶክተር ብጣዕሚ ሰንቢዱ፣ "ኣቦ እንታይ ደኣ ትነብዑ ኣለኹም? ኣጆኹም እባ ደሓን ጸገም የብሉን እኮ፣ ድሕሪ እቲ ገንዘብ ዘይብልኩም ኮይኑ ክንተሓጋገዝ ንኽእል ኢና" ኢሎም። እቶም ኣቦ ኸኣ ከምዚ ክብሉ መሊሶምሉ፣ "ዝወደይ፣ እዚ ገንዘብ ኣይኮነን ዘተሓሳስበኒ ዘሎ። ነዘን 3 ሰዓት ክንድዚ ገንዘብ፣ ነዘን 3 ሰዓት ኣየር ዝሃብኩም፣ ነዘን 3 ሰዓት ኦክሲጅን ዝሃብኩምኒ ክንድዚ ገንዘብ ድሕሪ ኣምጺኹምለይሲ፣ ፈጣሪ ዕድመይ ሙሉእ ዝሃበኒ ኦክሲጅን ሕሳብ ተዝተሓሳሰበኒ ነይሩስ ክንደይ ምኾነ ኢለ ሓሲበ እየ ገሪመኒ።" ርኢኹም? እዚ ኣስተውዒልናሉ ዘይንፈልጥ ነገር እዩ። እቲ ዝገርም ነገር ግን እቲ ኣዝዩ ክቡር ዝበሃል ብምሉእ ነገራት ፈጣሪ ብነጻ ሂብና ኣሎ። ክንደይ ካባታትና ኢና ነመስግን? ናይ ምስጋና ሰዓታት ኣለና ዶ? እዚ ምሕረትን ምስጋናን ሕጂ ዝዛረበኩም ዘለኹ ሓሓሊፉ ትዝ ክብለና ከሎ ክንገብሮ ዝግባኣና ነገር ኣይኮነን። ብፍላይ ምስጋና ንግሆ ካብ ድቃስና ምስ ተሳእና፣ ምሸት ክንድቅስ ከለና ከነመስግነሉ ዝግባእ ኣብ መዓልታዊ ተግባራትና ክኣቱ ዝግብኦ ፕላን እዩ። እዚ ዘለና ብምሉኡ እንድሕር ኣመስጊንና ኢዱ ውሰኸና። እቲ ዘለና እንድሕር ዘይረኣየና ኮይኑ፣ እቲ ኣብ ኢድና ዘሎ እንድሕር ደይነመስግን ኮይና፣ በቲ ዘለና እንድሕር ደይነመስግን ኮይና፣ ፈጺሙ ካልእ ዝተወሰኸ ዝተተወሰኸና ክንዓግብ ኣይንኽእልን ኢና፣ ክነመስግን እውን ኣይንኽእልን ኢና። ስለዚ ኣብ ህይወትና ኣዝዩ ኣገዳሲ ነገር እዩ ምስጋና። ብዛዕባ ምስጋና ብጣዕሚ ብዙሕ ክበሃል ይከኣል። ሎማዓንቲ ዘካፍለኩም ዘሎ ኣዝዩ ካብ ባሕሪ ብጭልፋ እዩ። እቶም ኣብ ዓለምና ዘለዉ ኣዝዮም ዕዉታት ሰባት ናይ ምስጋና ግዜ ኣለዎም። ንግሆ ተሲኦም መጀመርያ ዘመስግንዎ ነገራት እዮም ኣብ ወረቐት ዝጽሕፉ። ኣነ ናይ መብዛሕትኦም ኢንተርቪው ዳርጋ ሰሚዐ እየ። ብዙሓት ከኣ ብቐረባ ዝፈልጦም ዕዉታት ሰባት ኣለዉ። ገለገለ ካብኣቶም ከኣ ሜንተር ናተይ እዮም፣ ኣሰልጠንተይ እዮም። ብቐረባ ኮፍ ኢለ ምስኦም ምሳሕ በሊዐ ኣለኹ፣ ኮፍ ኢለ ከኣ ካብኦም ሰልጢነ ተማሂረ ኣለኹ። መብዛሕትኦም ንጎ ተሲኦም ዝገብሮ መጀመርያ ነገር ምስጋና እዩ። ኩሉ ግዜ እዮም ከዓ ደመስግኑ። ስለዚ እዞም ሰባት እዚኦም እቶም ትኽክል ሕጉስ፣ ገንዘብ ይምፃእ ኣይምፃእ፣ ገንዘብ ይሃለዎም ኣይሃለዎም ሕጉሳት እዮም። ምክንያቱ ከዓ በቲ ዘለዎም ኣዝዩ ብዙሕ ነገር ስለ ዘመስግኑ፣ ካልእ ተመፀ ተኸደ ተወሳኺ እዩ ንዖም። ነቲ ሓጎስና ከፅንሓልና ዝኽእል፣ ኣብ ውሽጥና ክፈጥረልና ዝኽእል ምስጋና እዩ። ከነመስግን ድሕር ደይክኢልና ፈፂምና ሕጉስ ህይወት ከነሕልፍ ኣይንኽእል ኢና። ፈፂምና ከዓ ዕዉታት ክንከውን ኣይንኽእል ኢና። እዚአን መሰረት እዩ። እዚአን ድሕር ደይብልና መሰረት ደይብሉ ገዛ፣ ኣብ ሑፃ ገዛ ከም ዝሰራሕና ንሕሰቦ። ድሕር ንዝበደለና ምሕረት ክንገብር ዘይንኽእል ኮይንና፣ ይቕረ ኢልና ክንከይድ ድሕር ደይክኢልና፣ ገመድ ኣብ መዓንጣና ተኣሲርና ንቕድሚት ክንጎይ ምፍታን እዩ። ልክዕ ከምኡ ጌርኩም ሕሰብዎ። ድሕር ንጎ ተሲእና ዘይነመስግን ኮይንና፣ ምሸት ክንድቅስ ከለና ድሕር ደይነመስግን ኮይንና፣ ኣነ ብጣዕሚ ዝገርም፣ በዓልቲ ቤተይ ኣዝያ ትግረም። ብናእሽቱ ነገራት እየ ዘመስግን። ማይ ክሰቲ ከለኹ ኣዝየ ተመሲጠ እናመስገንኩ እየ ዝሰትዮ። ከም ልምዲ ሒዘ እየ ሕጂ ማለት እዩ። ቅድም ግን ከምኡ ይኮንኩን ነይረ። እዚ ኣዝዩ ኣብ ውሽጠይ ሓጎስ ክፈጥረለይ ክኢሉ። ይሃልወና ኣይሃልወኒ፣ ገንዘብ የምፅእ ኣያምፅእ፣ ኩሉ ግዜ ህይወተይ ሕጉስ እዩ። ሕጂ ንስኹም ሕጉሳት ክትኮኑ ድሕር ትደልዩ ኮንኩም፣ ሕጉስ ህይወት ድሕር ከተሕልፉ ትደልዩ ኮንኩም፣ ምስጋና እታ ቁልፊ እያ። ብዘለኩም ኩሉ ነገር ኣመስግኑ። ሕጂ እንታይ ኣለና ኣቤል እሞ፣ ኣነ ስራሕ የብለይን፣ ገንዘብ የብለይን፣ ገዛ የብለይን ክትብሉ ትኽእሉ ኢኹም። ኣይሃለኻ፣ እሱ ተወሳኺ እዩ። እሱ ምስ ሃለወኒ እየ ድሕጎስ ድሕር ትብል ኣለኻ፣ ተዘይሃሊካ ኸ? እቲ ዝገርም ነገር ግን ዋላ ምስ ሃለወካ ኣይትሕጎስን ኢኻ። ምክንያቱ ኣብ ማተርያል፣ ኣብ ንብረት ድሕር ኣፀጊዕኻ ፀኒሕካ ተሓጎስካ፣ ምስ ረኸብካዮ ካብ ወርሒ ንላዕሊ ኣይፀንሕን። እዚ ኩሉ ሰብ ይፈልጦ እዩ። ዳትስ ዋይ እዮም ገለገለ ሰባት ኣዝዩ ብዙሕ ሃብትን ብዙሕ ፀጋን ከለዎም ነብሶም ዘጥፍኡ። ስለዚ ናይ ሕጉስ ህይወት ምስጢር እዘን ክልተ ነገራት እየን። ይቕረ ምግባር፣ ምምስጋን። ናይ ሎማዓንቲ ፕሮግራምና እዚኣ እያ ነይራ። ፈቲኹማ ክትኮኑ ተስፋ ገብር። ቅድሚ ውዳእና ሓንቲ ነገር ክነግረኩም። ኣብ ዝመፅእ ሓንቲ ቪድዮ ክሰርሓልኩም እየ። እታ ቪድዮ እቲኣ ብዛዕባ ፖዚቲቭ ኣፊርሜሽን እዩ። ምናልባት ብእንግሊሽ ብጣዕሚ ብዙሕ ኣሎ። ብትግርኛ ግን ነዚ ሕብረተሰብና ወይ ነዚ ህዝብና የድልዮ ኢለ ስለ ዝሓሰብኩ ፖዚቲቭ ኣፊርሜሽን ክሰርሓልኩም እየ። እዚ ማለት እንታይ ማለት እዩ? ሓደ ነገር፣ ዝበዝሐ ሰብ፣ ገለገለ ሰባት ኣብ ኣእምሮና ኔጌቲቭ ሓሳባት ይመፀና እዩ። ፖዚቲቭ ኣተሓሳስባ ክህልወና፣ ህይወትና ብኣወንታዊ ፅልዋ ኣሕዲርና ሕጉስ ህይወት ምእንቲ ክንመርሕ ፖዚቲቭ ኣፊርሜሽን ኣዝዩ ኣገዳሲ እዩ። እዚ ከመይ ዝሰርሕ መሲልኩም? ቪድዮ ክሰርሓልኩም እየ። እታ ቪድዮ ንግሆን ምሸትን ደጋጊምኩም ትሰምዑዋ። እዚ ከመይ ዝሰርሕ መሲልኩም? ኣብቲ ሳብኮንሽስ፣ ንጎ ብፍላይ ካብ ድቃስና ክንትስእ ከለና እቲ ኮንሽስ ማይንድ ናህና ፅቡቅ ገይሩ ስለ ዘይበራበር፣ እቲ ንሰምዖ ነገር ቀጥታ ናብ ሳብኮንሽስ ማይንድ ናህና ንክኣቱ ዘለዎ ዕድል ሰፊሕ እዩ። ብፍላይ ከዓ እንድሕር ተደጋጊሙ ከይተረዳኣና ኣብ ህይወትና ፅልዋ ዘሕድረና። ዳትስ ዋይ ከዓ ብዙሓት ሰባት ኣዝዮም ኣውንታውያን ዝኾኑ። ስለዚ እዛ ቪድዮ እዚኣ ኣዝያ ኣገዳሲት እያ። ኣብ ዝመፅእ ፕሮግራምና ተኸታተልዋ። እታ ቪድዮ እቲኣ ምስ መፀት ከዓ ንግሆን ምሸትን ደጋጊምኩም ስምዕዋ። ኣትሊስት ን30 መዓልታት ንግሆ ካብ ድቃስኩም ትስእ ምስ በልኩም ቅድሚ ዝኾነ ነገር ምጅማርኩም፣ ምሸት ከዓ ናይ መጨረሻ ቅድሚ ምድቃስኩም እሱ ሰሚዕኩም ደቅሱ፣ ወይ ከዓ እንዳደቀስኩም ከፊትኩማ ደቅሱ። ሽዑ እዚ ኣብ ህይወትኩም ብዙሕ ፅልዋ ከሕድረልኩም እዩ። እቲ ትደልይዎ ነገራት ኣብ ህይወትኩም ክመፅእ፣ ኣብ ህይወትኩም ሓጎስ ክመፅእ፣ ኣውንታዊ ኣተሓሳስባ ኣብ ኣእምሮኹም ምእንቲ ክህሉ እዛ ቪድዮ እቲኣ ኣገዳሲት እያ። ኣብ ዝመፅእ ቪድዮ ክሰርሓልኩም እየ። ክሳብ ሽዑ ሰላም ያራኽበና።